ኣምሲኹም። እዚ ብ19ን 25ን ሜትር ባንድ ከምኡ እውን ብኢትዮሳት ካብ ዋሽንግተን ዲሲ ዝመሓላለፍ ድምፂ ኣሜሪካ እዩ። ንሎሚ ረቡዕ 26 ሓምለ 2023 ወይ 19 ሓምለ 2015 ብመሰረት ስምምዕ ፕሪቶርያ ተዋጋእቲ ትግራይ ናብ ስድራ ቤቶም ምምላስ ጀሚሮም ዝብልን ኣብ ውግእ ሱዳን ምትፍናን ሱዳንን ኬንያን ዝብሉን ጸብጻባት ድሕሪ ዜና ክስዕብ እዩ። ተረኛ መደብ ደቂ ኣንስትዮን ሕፃናትን ድማ ብዛዕባ ምዕቡል ስልጠና ማእለማ ካብ ኣስመራ ኣለና። ከምኡ ድማ ኣብ ጽርግያ ኣስቤዛ ክትሸይጥ ጸኒሓ ናብ መምህርና ዩኒቨርሲቲ ዝተመልሰት ካብ ኣክሱም ክንሰምዕ ኢና። ዜና ይቕድም ካብ ምንያ ኣፈወርቂ። ደሓን ደምሲኹም፣ ዝርዝር ዜና እንሆ። መራሕቲ ኣፍሪቃ ኣብ ዋዕላ ሩስያን ኣፍሪቃን ንምስታፍ ከተማ ሴንት ፒተርስበርግ ክኣትዉ ጀሚሮም። ኣሶሽየትድ ፕረስ ከም ዝጸብጸቦ፣ ውሕስነት ምግቢ፣ መጻኢ ዕድል ወተሃደራዊ ጉጅለ ቫግነርን ካብ ቀንዲ ኣጀንዳ እቲ ዋዕላ ክኸውን እዩ። ፕረዚደንት ቭላድሚር ፑቲን ንኣፍሪቃ ዝኣተውዎ መብጽዓ ክትግብርዎ ጸቕጢ ኣብ ዝረኣየሉ እዋን፣ ነቲ ኣኼባ ኣፍሪቃውያን መሻርክቲ ንምኽሳብ እውን ከም ዝጥቀምሉ ይግለጽ ኣሎ። ኣብቲ ካብ ጽባሕ ጀሚሩ ንክልተ መዓልታት ዝካየድ ዋዕላ፣ 49 ሃገራት ኣፍሪቃ ከም ዝሳተፋ ይግለጽ ኣሎ። ካብ መንጎቶም ኣብቲ ዋዕላ ክሳተፉ ተበጊሶም ዘለዉ መራሕቲ ኣፍሪቃ፣ ናይ ኤርትራ ፕረዚደንት ኢሳያስ ኣፈወርቅን ቀዳማይ ሚኒስትር ኢትዮጵያ ኣብይ ኣሕመድን ምዃኖም ተፈሊጡ ኣሎ። ፕረዚደንት ኢሳያስ ሎሚ ንግሆ ካብ መዕርፎ ነፈርቲ ኣስመራ ከም ዝተበገሱ ሚኒስትር ዜና ኤርትራ ኣቶ የማነ ገብረ መስቀል ኣብ ናይ ትዊተር መልእኽቶም ሓቢሮም ኣለዉ። ፕረዚደንት ሩስያ ቭላድሚር ፑቲን ሎም ረቡዕ ምስ መራሕቲ ኢትዮጵያን ግብጽን ዝተፈለየ ኣኼባ ከም ዝገብሩ እውን ተፈሊጡ ኣሎ፣ ከም ሓበሬታ ኣሶሽየትድ ፕረስ። ኣብ ሞስኮ ጋዜጣዊ መግለጺ ዝሃቡ ፕረዚደንታዊ ኣማኻሪ ሩስያ ዩሪ ዩሻኮቭ፣ ካብ መንጎተን 54 ሃገራት ኣፍሪቃ እተን 49 ዝሳተፋ ክኾና ከለዋ፣ 17 ብደረጃ መራሕተን ክሳተፋ እየን። እዚ ድምፂ ኣሜሪካ እዩ። ሓደ ደጋፊ ዲሞክራሲ ዝኾነ ደንበ ሱዳን ኣብታ ሃገር ዘሎ ጎንፂ ከብቅዕ ብምጽዋዕ ንህላወ ዝተፈላለዩ ዕጡቓት ሓይልታት ነጺጉ። እቲ ሓይልታት ንምእዋጅ ነጻነትን ለውጥን ተባሂሉ ዝፍለጥ ደንበ ኣብ ርእሰ ከተማ ግብፂ ካይሮ ንሪፖርተራት ኣብ ዝሃቦ መግለጺ፣ ኩናት ንኸብቅዕ ንዘለዎም ባህጊ ዘቐመጠ ካብ ኩናት ነጻ ዝኾነ መንግስቲ ሱዳን ምምስራትን ኣብ መርህን ክብርታትን ዝተመስረተ ንህዝቢ ዘገልግል ሰራዊት ንምህናጽን ዘኽእልን ዝበሎ ዝርዝር ኣውፂኡ ኣሎ። ኣብቲ መግለጺ ኣባል ወሳኒ ኣካል እቲ ደንበ ዝኾነ ያሲር ኣርማን ኣንጻር እቶም ዝተፈላለዩ ሓይልታት ኢና ኢሉ ኣሎ። ያሲር ኣርማን ወሲኹ፣ ውዕል ተጻብኦ ምኽባሩን ኩናት ጠጠው ንምባል ሓይልታት ማሕበረሰብ ምብራቕ ኣፍሪቃ ናብታ ሃገር ምእታዎም እቲ ደንበ ከም ዘይቃወሞ ገሊጹ ኣሎ። እቶም ሓይልታት ነቲ ናይ መወዳእታ ስምምዕ ምቁራጽ ተጻብኦ ንምዕዛብን ከም ኣካል ነቲ ኩናት ጠጠው ምባልን ንምእታው ደኣ ክዳለዉ ኣለዎም እምበር ንሱዳን ንምቁጽጻር ኣይኮነን ክብል እውን ኣስሚሩ ኣሎ፣ ብመሰረት ጸብጻብ ኣሶሽየትድ ፕረስ። ኣብ ምዕራብ ኣፍሪቃ ኣብዘን ዝሓለፋ ፈላሞት ሽዱሽተ ዋርሕ ናይ ዝሒዝናዮ ዘለና ዓመት ልዕሊ 1800 መጥቃዕትታት ሽበራ ከም ዝተፈጸመን ንሱ ዘስዓቦ ዳርጋ 4600 ሞትን ጽንኩር ሰብኣዊ ኩነታትን ከም ዘጋጠመ ሓደ ላዕለዋይ በዓል ስልጣን እቲ ዞባ ትማሊ ሰሉስ ገሊጾም። እዚ ካብቲ ዘሰንብድ ጸገም ጸጥታ እቲ ዞባ እቲ ዝነኣሰ እዩ ክብሉ እውን ወሲኾም። ዑመር ትረይ ንቤት ምኽሪ ጸጥታ ሕቡራት መንግስታት ከም ዝበልዎ፣ ኣብቲ ኢካዋስ ተባሂሉ ዝፍለጥ ደንበ 15 ሃገራት ማሕበረሰብ ኢኮኖሚ ምዕራብ ኣፍሪቃ ፍርቂ ሚልዮን ሰባት ከም ዝተሰዱን ዳርጋ 6.2 ሚልዮን ሰባት ከኣ ውሽጣዊ ተመዛበልቲ ምዃኖምን ገሊጾም ኣለዉ። እዚ ድምፂ ኣሜሪካ እዩ። ምዕራባውያን ብፍላይ ከኣ ኣሜሪካ ነቲ ኣብ መወዳእታ እዚ ሰሙን ዝካየድ ዋዕላ ሩስያን ኣፍሪቃን ንምትዕንቓፍ ሸርሒ ይገብራ ኣለዋ ክብል ክረምሊን ትማሊ ሰሉስ ከሲሱ። ወሃብ ቃል ክረምሊን ዲሜትሪ ፔስኮቭ ከም ዝበልዎ፣ መንግስታት ኣፍሪቃ ተራእዩ ዘይፈልጥ ጸቕጢ ይወርዶም ኣሎ ኢሎም ኣለዉ። በዚ ዓይነት መንግስታት ኣፍሪቃ መሻርክቲ ንምምራጽን ኣብ ዝተፈላለየ መዳያት ብማዕረ ጽምዶ ንኽገብሩ ዘለዎም መሰል ኣይቕበሉን እዮም ክብሉ እውን ወሲኾም እቶም ወሃቢ ቃል ክረምሊን። እቲ ፕረዚደንት ቭላድሚር ፑቲን ዝካፈለሉ ዋዕላ ሴንት ፒተርስበርግ ንግዲ፣ ጸጥታን ቀረባት ኣካልን ሓዊሱ ምስ መራሕቲ ኣፍሪቃ በብውልቂ እውን ክዘራረቡ ትጽቢት ይግበር። እዚ ኣኼባ ድሕሪ ሞስኮ ካብ ውዕሊ ኣካል ጸሊም ባሕሪ ምውፃእ እዩ ዝካየድ ዘሎ። ሩስያ ንድኻታት ሃገራት ኣፍሪቃ ብሕሱር ወይ ከዓ ብነጻ እኽሊ ንምቕራብ ተኽእሎ ከም ዘለዋ እውን ተዛሪባ እያ። ኣብ ሩስያ ተኣሲሩ ዝነበረን ዓሚ ብምልውዋጥ እሱራት ዝተፈትሐን ሓደ ወታደር ኣሜሪካ ነበር፣ ኣብ ዩክሬን ኣንጻር ሓይልታት ሩስያ ክዋጋእ ከሎ ከም ዝቖሰለ ቤት ዕዮ ጉዳያት ወጻኢ ኣሜሪካ ገሊጹ። ወሃቢ ቃል ቤት ዕዮ ጉዳያት ወጻኢ ኣሜሪካ ቨዳንት ፓተል ከም ዝበልዎ፣ ሪድ ኣብ ጀርመን ናብ ዝርከብ ክንክን ሕክምና ተወሲዱ ኣሎ። እቲ ወታደር ኣሜሪካ ነበር ንመንግስቲ ኣሜሪካ ወኪሉ ይዋጋእ ከም ዘይነበረ እውን ወሲኾም ገሊጾም። ሪድ ካብ ቤት ማእሰርቲ ሩስያ ዝወጸ ዓሚ ኣብ ኣሜሪካ ምስ ምዝውዋር ሓደገኛ እጽ ብዝተተሓሓዘ ተኣሲሩ ምስ ዝነበረ ሩስያዊ ፓይሎት ብዝተገብረ ምልውዋጥ እሱራት እዩ። ግን ሪድ ኣብዚ ኲናት ዩክሬን ንምስታፍ ዝገበሮ ውሳኔ፣ ነቲ ኣሜሪካ ነቶም ገና ኣብ ሩስያ ተኣሲሮም ዘለዉ ክልተ ካልኦት ኣሜሪካውያን ንምፍታሕ ትገብሮ ጻዕሪ ሓላሊኽዎ ኣሎ። ኣብ መወዳእታ፣ ኢኮኖሚ ዓለም ካብ ለበዳን ኲናት ወራር ሩስያ ኣብ ልዕሊ ዩክሬንን ቀስ እናበለ ይሓዊ ኣሎ፣ ግን ገና መሊኡ ኣይሓወየን ክብሉ ሓላፊ ኢኮኖሚ ዓለም ለኸ ትካል ገንዘብ IMF ፒየር ኦሊቬር ጉራንሻ ተዛሪቦም። እቶም ላዕለዋይ ክኢላ ኢኮኖሚ ነዚ ገምጋሞም ዝገለጹ፣ እቲ ትካል ብዛዕባ 2023 2024 ዕብየት ኢኮኖሚ ዓለም ምስ ናይ 2022 ዝነበሮ 3.5 ብምንጽጻር ናብ 3 ሚእታዊ ክወርድ እዩ ዝብል ገምጋም ድሕሪ ምሃቡ እዩ። እዚ ዳሕረዋይ ገምጋም ካብቲ ኣብ ወርሒ ሚያዝያ ዝነበረ ብ0.2 ሚእታዊ ወሰኽ ኣርእዩ ኣሎ። ግን ቁሩብ ምምሕያሽ እንተረኣየ እኳ፣ ብመሰረት ታሪኻዊ መዐቀኒ ዕቤት ኢኮኖሚ ዓለም ገና ድኹም ምህላዉ እዩ ዘርኢ፣ ብመሰረት ጸብጻብ ዓለም ለኸ ትካል ገንዘብ። ዜና በዚ ተፈጺሙ። ድምፂ ኣሜሪካ ትሰምዑ ኣለኹም። ናብ ድሕሪ ዜና ክንሓልፍ፣ ተዋጋእቲ ሓይልታት ትግራይ ዝነበሩ ብመሰረት ስምምዕ ፕሪቶርያ ተሰናቢቶም ናብ ስድርኦም ምምላስ ምጅማሮም ግዝያዊ ምምሕዳር እቲ ክልል ገሊጹ ኣሎ። ኣብዚ ሰሙን ልዕሊ 50,000 ተዋጋእቲ ዝነበሩ ከም ዝተሰናበቱ ምክትል ፕሬዚደንት እቲ ክልል ሌተና ጀነራል ታደሰ ወረደ ተዛሪቡ ኣሎ። ሙሉጌታ ኣጽብሃ ጸብጻብ ኣለዎ። ምክትል ፕሬዚደንት ግዝያዊ ምምሕዳር ክልል ትግራይን ሓላፊ ዘፈር ጸጥታን ሰላምን ሌተናል ጀነራል ታደሰ ወረደ ሎማዓንቲ ኣብ ዝሃብዎ መግለጺ፣ ብመሰረት ስምምዕነት ፕሪቶርያ ተዋጋእቲ ሓይልታት ትግራይ ዝነበሩ ካብ ዝነበርዎ ኣወዳድባ ወፂኦም ናብ ስድርኦም ናይ ምምላስ ስራሕቲ ተጀሚሩ ክብሉ ገሊፆም። ቀዳማይ ዙር ተዋጋእቲ ዝነበሩ ናይ ምስንባት ኸይዲ ሰንበት 16 ሓምለ 2015 ዓመተ ምህረት ተጀሚሩ ትማሊ ሰሉስ 18 ሓምለ 2015 ዓመተ ምህረት ከም ዝተዛዘመ ገሊፆም። ክሳብ ሕጂ ኦፊሻሊ ምቕናስ ዝጀመርናዮ ነገር ኣይነበረን። እቲ ናይ መጀመርያ ዙር ሕዚ ምቕናስ ጀሚርና ኣለና። እቲ ምቕናስ ዝጀመርናሉ ብቁፅሪ ልዕሊ 50,000 እዩ። መንጎ 50ን 55,000 ሰራዊትና ምቕናስ ጀሚርና ዘለና። እዚ ናይ ምስንባት ኸይዲ ከም ዝቕጽል ድማ ሌተናል ጀነራል ታደሰ ወረደ ገሊጾም። ኣብዚ ሕዚ እዋን ዝተሰናበቱ ተዋጋእቲ ዝነበሩ ኣብ በቢ ከባቢኦም ኣቀባብላ ይግበረሎም ኣሎ ዝበሉ ኮይኖም፣ ኮይኑ ግና ኣብዚ ሕዚ እዋን ካብ ግዝያዊ ምምሕዳር እቲ ክልል ወጻኢ ኣብ ዝርከቡ ኣብ ትሕቲ ሓይልታት ኤርትራን ኣምሓራን ካብ ዝርከቡ ከባቢታት ናብ ሓይልታት ትግራይ ኣትዮም ዝነበሩ ተዋጋእቲ ግና ኣይተሰናበቱን፣ ምኽንያቱ ድማ ናብ መረበቶም ክምለሱ ስለ ዘይክእሉ ክብሉ ገሊጾም። ብመሰረት ስምምዕነት ፕሪቶርያ ተዋጋእቲ ናብ ስድርኦም ናይ ምስንባት ስራሕቲ ብወገን ክልል ትግራይ ይፍጸም ከም ዘሎ ዝገለጹ እቶም ምክትል ፕሬዚደንት፣ ብመሰረት ስምምዕነት ድማ ሓይልታት ወጻእን ካብ ሰራዊት ምክልኻል ኢትዮጵያ ወጻኢ ዘለዉ ሓይልታት ካብቲ ክልል ክወጹ ይግባእ ኢሎም። ዝተሰናበቱ ኣባል ሓይልታት ትግራይ ዝነበሩ ብቐጻሊ ቀዋሚ ስራሕ ንክህልዎም ተወዲቦም ዝጣየሽሉ ስራሕቲ ከም ዝስራሕ ዝገለጹ ሌተናል ጀነራል ታደሰ ወረደ፣ ብግዝያዊነት ግና ንዝተወሰነ ኣዋርሕ ንቀለብ ዝኸውን ገንዘብ ተዋሂብዎም ኢሎም። እቲ ዝተዋህቦም መጠን ገንዘብ ግና ግልጺ ኣይገበሩን። ንድምጺ ኣሜሪካ ሙልጌታ ኣጽብሃ፣ መቐለ። ብኻልእ ወገን ኮሚሽነር ፕላን ክልል ትግራይ ወይዘሮ ሃንሳ ተኽላይ ካቢነ እቲ ክልል 17.3 ቢልዮን ብር ንባጀት ዓመት 2016 ከም ዘጽደቐ ንVOA ሓቢራ ኣላ። እቲ 13.4 ቢልዮን ብር ካብ ፌደራል መንግስቲ ዝተረኽበ ምዃኑ ዝጠቐሰት ወይዘሮ ሃንሳ፣ ካብቲ ክልል ክእከብ ዝነበሮ ግብሪ ብሰንኪ ኲናት ክእከብ ብዘይምኽኣሉ እቲ ባጀት ትሕቲ ዝድለ ምዃኑ ሓቢራ ኣላ። እዚ ድምፂ ኣሜሪካ እዩ። ክንሓልፍ፣ ናይ ኬንያ ፕሬዚደንት ዊልያም ሩቶ ዓቃቢ ሰላም ሃገራት ምብራቕ ኣፍሪቃ ኣብ ሱዳን ይዋፈሩ ዝብል ርእይቶ ድሕሪ ምቅልሑ፣ ኣብ መንጎ ኬንያን ሱዳንን ዝተፈጥረ ባእሲ ነቲ ኣብ መንጎ ሰራዊት ሱዳንን ተወርዋሪ ሓይሊ ዘካይድዎ ዘለዉ ውግእ ደው ንምባል ዝዓለመ ዞባዊ ጻዕርታት ዕንቅፋት ኣጋጢምዎ ኣሎ። ናይ ጁባ ወኪልና ሚካኤል ኣቲ ዝለኣኾ ሪፖርት ኣሎ፣ በትረ ስልጣን ከቕርቦ እዩ። ንፖለቲካዊ ኩነታት ቀርኒ ኣፍሪካ ዝትንትን ኢትዮጵያዊ ኣንዋር ኢብራሂም ኣሕመድ፣ ኣብ መንጎ ወተሃደራዊ መራሕን መንግስቲ ኬንያን ዝተፈጥረ ውጥረት ኣብ ሱዳን ህድኣትን ሰላምን ንምዕሳል ንዝግበር ዘሎ ጻዕርታት ከተዓናቕፎ ይኽእል እዩ ይብል። ኣንዋር ወሲኹ፣ በይነ መንግስታት ምብራቕ ኣፍሪቃ ወይ ከዓ ኢጋድ ሱዳን ኣብ ልዕሊ ፕረዚደንት ኬንያ ተቕርቦ ስምዕታ ከቕልበሉ ይግባእ ይብል። ዊልያም ሩቶ ኣካቢ እቲ ልዕሊ 3 ኣዋርሕ ዝገበረ ውግእ ሱዳን ንምፍታሕ ይሰርሕ ንዘሎ ሸምጋላይ ጉጅለ እዮም። መንግስቲ ሱዳን ግና ሩቶ ምስ ተወርዋሪ ሓይሊ ናይ ስራሕ ርክብ ኣለዎም እናበለ ደጋጊሙ ከሲሱ እዩ። ሩቶ ነቲ ክሲ ነጽግዎ። ክሳብ ሩቶ ብካልእ ዘይተተክኡ ምስቲ ሸምጋላይ ጉጅለ ኣይተሓባበርን ባህላይ ኮይኑ ኣሎ መንግስቲ ሱዳን። ኣንዋር ኢብራሂም ይቕጽል። كان الأجدى أن يكون للإيجاد دور سريع جدا في حل ኢጋድ ነቲ ሱዳን ኣብ ልዕሊ እቲ ከም መጠን ወካሊ ኢጋድ ሩቶ ዘለዎ ተራ ኣመልኪታ ተቕርቦ ዘላ ቅሬታ ቅልጡፍ ግብረ መልሲ ክህበሉ ይግባእ ነይሩ። መታን ውጥረት ከይጋደድ ኢጋድ ጣልቃ ኣትዩ ካልእ ሜላ ክጥቀም ምተገብአ። ዝሓለፈ ሰነ ሩቶ ዝመርሕዎ ሸምጋላይ ኢጋድ ዞባዊ ዓቃቢ ሰላም ኣብ ሱዳን ክዋፈርን ንሰላማውያን ሰባት ክከላኸለሎም ንመተሓላለፊ ሰብኣዊ ረድኤት ከውሕስን ዝብል እማመ ኣቕሪቡ ነይሩ። በዚ እማመ እዚ ዘይተሓጐሰ ሰራዊት ሱዳን እቲ እማመ ጎባጢ ክብል ነጺግዎ ኣሎ። ምክትል ኣዛዚ ሰራዊት ሱዳን ዝኾነ ጀነራል ያሲር ኣል ዓታ ብወገኑ ሩቶ ኣብ ውሽጣዊ ጉዳያት ሱዳን ጣልቃ ይኣትዉ ኣለዉ ክብል ይነቅፍ። ካብኡ ሰጊሩ ሩቶ እስኪ ምስ ሰራዊት ሱዳን ይግጠም እውን ይብል። قوات شرق أفريقيا خليها في محلها. أنت جيب، أنت جيب. ፕሬዚደንት ሩቶ ንዕቑር ሓይሊ ምብራቕ ኣፍሪቃ ክገድፎ እዩ ዘለዎ። ኣብ ክንድኡ ንሰራዊት ኬንያ ሒዙ ክገጥመና እየ ሓሳብ ዘቕርበሉ። ግብረ መልሲ ንሱዳናዊ ጀነራል ዝሃበ ወሃቢ ቃል ሚኒስትር ወጻኢ ኬንያ፣ ቅድሚ ርእይቶ ምሃብና ሙሉእ መደረ ሱዳናዊ ጀነራል ክንረክብ እዩ ድልየትና ኢሉ ኣሎ። ኣባል ባይቶ ኬንያ ዛሂር ሃንዳ ግና ንሱዳን መን ይምራሕ ዝብል ዝምልከተና ኣይኮነን፣ ህዝቢ ግና ሓለዋ ክግበረሉ ኣለዎ በሃልቲ ኢና ይብል። Our business with Sudan is not about who leads Sudan. ጉዳይና ንህዝቢ ሱዳን ዝምልከት እምበር ንሱዳን መን ይምርሓያ ዝብል ኣይኮነን። ሰብኣዊ ቀረባት ክፉት ኮይኖም ሰባት ከይሞቱ ምግባር እዩ። መግብን መድሃኒትን ክቐርበሎም ይግባእ። ኣብ ዝቐረባ መግለጺ ዘውፅአ ሕቡራት ሃገራት ብሰንኪ ውግእ ኣብ ሱዳን ልዕሊ 3 ሚልዮን ሰባት ከም ዝተፈናቐሉን ከም ዝተሰደዱን ምግላጹ ይዝከር እዩ ይብል ሚካኤል ኣቴት ካብ ጁባ ኣብ ዝለኣኾ ሪፖርት። ትሰምዕዎ ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ። ናብ ተርኛ መደብ ደቂ ኣንስትዮን ህፃናትን ክንሓልፍ። ኣብ ኣስመራ ኤርትራ ኣብ መሰልጠኒ ማእከል ሚኒስትሪ ዕዮን ማሕበራዊ ድሕነትን ደብዓት ምዕቡል ሞያ ማእለማ ስልጠና ይወሃብ ኣሎ። እቲ ስልጠና መቐጸልታ ናይቲ ኣቐዲሙ ብሃማደኤ ዝተዋህበ ናይ ሰልጠንቲ ስልጠና ኮይኑ ካብ 10 ክሳብ 20 ዓመት ኣብ ሞያ ማእለማ ክሰርሓ ዝጸንሓ ኣንስቲ ስዋኣት ዝተጣየሳ ተጋደልትን ሃገራዊ ኣገልግሎትን ጽጉማትን ኣለይቲ ስድራን ከም ዝኾነ እቲ ስልጠና ዝህብ ዘሎ ዲዛይነር ነጋሽ ተስፋጽዮን ንድምፂ ኣሜሪካ ሓቢሩ ኣሎ። ናብ ብርሃነ በርሀ። ኣብ መሰልጠኒ ማእከል ሚኒስትሪ ዕዮን ማሕበራዊ ድሕነትን ደብዓት ምዕቡል ሞያ ማእለማ ስልጠና ይወሃብ ኣሎ። እቲ ስልጠና መቐጸልታ ናይቲ ኣቐዲሙ ብሃማደኤ ዝተዋህበ ናይ ኣሰልጠንቲ ስልጠና ኮይኑ ካብ 10 ክሳብ 20 ዓመት ኣብ ሞያ ማእለማ ክሰርሓ ዝጸንሓ ኣንስቲ ስዋኣት ዝተጣየሳ ተጋደልትን ሃገራዊ ኣገልግሎትን ጽጉማትን ኣለይቲ ስድራን ከም ዝኾና ነቲ ስልጠና ዝህብ ዘሎ ዲዛይነርን ናይ ፋሽንን ጨርቅን መምህር ነጋሰ ተስፋጽዮን ንድምፂ ኣሜሪካ ሓቢሩ። ቀንዲ መበገሲ ናይዚ ፍሉይ ስልጠና ነቲ ልሙድ ፍርያት ዙርያ ብሓድሽን ዘመናዊ ኣገባብን ንምቕያር ካብ ዝብል ሓሳብ ዝነቐለ ከም ዝኾነ ዝገለጸ ነጋሲ ንቐንዲ ዕላማ ናይቲ ስልጠና ከብርህ ከሎ ብውሽጣዊ ዕቑር ዓቕሚ ሰብ ኣዋሂድካ ብሉጽ ፍርያት ምፍራይ፣ ብናይ ተፈጥሮ ጡጥ ወይ ከዓ ኦርጋኒክ ኮተን ሓድሽ ፍርያት ምፍራይ፣ ደቂ ኣንስትዮ ሃገርና ሰፊሕ ስራሕ ምርካብን ብኡ መሰረት ከዓ ቁጠባዊ ኣታዊታተን ምድንፋዕ፣ ፈጠራዊ ክእለተን ምምዕባል፣ ሃልኪ ጉልበት ኣጉዲልካ ብዝቐለለን ተጠላብን ፍርያት ምፍራይ፣ ካብቲ ባህላዊ ዙርያ ተወሳኺ ብኣሰራርሓ ማእለማ ሓድሽ ቅዲ ዲዛይን ብሳይንሳዊ ኣምር ዝተመርኮሰ ብሉጽ ምውሃድ ሕብርን ዝተፈላለየ መዓላ ዝውዕል ፍርያት ምፍራይ፣ ንኣህጉራዊ ተጠላብነት ዘማልእ ብቕዓቱ ዝሓለወ ፍርያት ምፍራይን፣ ንኣብነት ንሻርፓ፣ ካምቻ፣ ስረ፣ ቦርሳ፣ መጋረጃ፣ ከምኡውን ዝተፈላለዩ ዓይነት ፍርያት ክሰርሕ ዝኽእል ሰፊሕ ናይ ስራሕ ዕድል ምፍጣር እዩ እቲ ቀንዲ ዕላማ። እቲ ን30 ደቂ ኣንስትዮ ዝወሃብ ዘሎ ስልጠና ባዕሉ ብዘዳለዎ ደረጅኡ ዝሓለወ መማህሪ መጽሓፍ ተሰንዩ ብግብርን ክልሰ ሓሳብን ከም ዝወሃብ ጠቒሱ፣ ካብ ምጥምጣም ፈትሊ ክሳብ ምፍራይ በበይኑ ዓይነት ዓለባ ዘጠቓልል ከም ዝኾነ ነጋሲ ኣረዲኡ። ኣብዚ ስልጠና 90 ሚእታዊት ግብራዊ ክኾን ከሎ፣ 10 ሚእታዊት ከኣ እቲ ክልስ ሓሳብ እዩ። ንመጀመርያ ግዜ ዝወሃብ ዘሎ ስልጠና እዩ። ገለ ካብቲ ስልጠና ንምጥቃስ፣ ብዛዕባ ክልስ ሓሳብ ሕብሪ፣ ውህደት ሕብሪ፣ ሕብርን ወቕትን፣ ግዳት ናይ ዲዛይን፣ ካሊእ ብቕዓቱ ዝሓለወ ፍርያት ከመይ ጌርካ ተፍሪ፣ ካሊእ እቲ ፈጠራውነት ወይ ከዓ ክሬቲቪቲ፣ ሓድሽ ፈጠራ ከመይ ጌርካ ክትፈጥር ትኽእል፣ ካብቲ ናይ ልምዳዊ ኣሰራርሓ፣ ብዛዕባ ኮስት ብሬክዳውን ወይ ከዓ ዋጋ ኣዋፃፅኣ፣ ብዛዕባ ፓተርን፣ ሓድሽ ዲዛይን ናይ ፓተርን ከመይ ጌርካ ትሰርሕ፣ ሕግታት ናይ ዲዛይን ኣሎ፣ ንዑታትን ካልእን ዘጠቓልል እዩ እቲ ስልጠናታት ማለት እዩ። እተን ሰልጠንቲ ካብ ዞባ ማእከል ዝመጻ ከም ዝኾና ዝሓበረት ኣወሃዲ መደባት ስልጠና ናይቲ ማእከል ሌላ ዮሴፍ፣ እቲ ስልጠና ኣብ መዓልቲ ን8 ሰዓታት እናተዋህበ ን6 ኣዋርሕ ዝቕጽል ከም ዝኾነ ብምምልካት፣ ነቲ ስልጠና ዘድሊ ጥረ ነገራት ብሚኒስትሪ ዕዮ ዝተዳለወ ከም ዝኾነ ኣረዲኣ። ካብቲ ቅድሚ ሕጂ ክወሃብ ዝጸንሐ ኣዝዩ ዝተፈለየ ኮይኑ፣ ነዘን ተምሃሮ ዘድሊ ኩሉ ቀረባት ብምቕራብ፣ እዚ ኸኣ 30 መስርሒ ማሽን ማእለማ ነፍሲ ወከፍ ሰልጣኒት ዝኾና ማለት እዩ። ከምኡ እውን እኹል መሳርሕታትን ቀረባትን ብምቕራብ ኢና ነካይዶ። ኩለን ሰልጠንቲ ድማ ነናተን ማሽናት ሒዘን ዘድሊ ስልጠና እየን ዝቐስማ። ሓደ ካብቲ ነዚ ስልጠና ፍሉይ ዝገብሮ ኸኣ፣ ቅድሚ ሕጂ መባእታዊ ዝኾነ ትምህርቲ ማእለማ ክወሃብ ጸኒሑ እዩ። ኣብዚ ሕጂ እዋን ዝወሃብ ዘሎ ስልጠና ግና ብኣዝዩ ምዕቡል ቅዲ ኣሰራርሓ ማእለማ ዝተፈላለየ ሓደስቲ ዲዛይናት ዘለዎ ፍርያት ንምፍራይ ዝወሃብ ዘሎ ስልጠና ምዕቡል ማእለማ እዩ ማለት እዩ። ምስቲ ቅድሚ ሕጂ ዝጸንሐ ፍርያት ማእለማ ብምውድዳር፣ እዚ ናይ ሕጂ እንታይ ፍሉይነት ኣለዎ ክብል ንነጋሲ ተወኪሰዮ፣ እዚ ዝስዕብ ምላሽ ሂቡኒ ኣሎ። እዚ ናይ ሎሚ ዝወሃብ ዘሎ ስልጠና ካብቲ ናይ ቅድሚ ሕጂ ፍሉይነት እንታይ እዩ ንዝብል ሕቶ፣ ካብቲ ቅድሚ ሕጂ ዝፈሪ ዝነበረ ፍርያት ናይ ጡጥ ማእለማ፣ ስነ ጥበብን ቅመማ ናይ ሕብሪ፣ ከለር ኬሚስ፣ ከምኡውን ፈጠራውነት ወይ ከዓ ክሬቲቪቲን ኣጣሚሩ ዝተፈላለዩ ዓይነት ናይ ፋሽን ስራሓት ክውዕል ዝኽእል ብምዃኑን ፍሉይነት ኣለዎ። ንኣብነት ከምቲ ቀዲመ ጠቐስኮ ንጫማ፣ ንቦርሳ፣ ንኻምቻን ንኻሊእን መስርሒ ዝጥቀሙሉ ዓለባት ብምዃኑ ማለት እዩ። ተወሳኺ እቲ ዝፈሪ ዓለባ ካብ ጡጥ ዝፈረየ ብምዃኑ ንኢንተርናሽናል ዕዳጋ ዓብዪ ተጠላብነት ኣለዎ። ንኣብነት ኣብ ኡጋንዳ ኣብ 2022 ናይ ኮሜሳ ዝተገብረ ምርኢት ኤግዚቢሽን ኤርትራ ቀዳመይቲ ዝተዓወተትሉ ሓደ ካብቲ ፍርያት ውፅኢት ካብዚ ዝፈረየ ናይ ማእለማ እዩ ነይሩ ማለት እዩ። ኣብ ሞያ ማእለማ ን20 ዓመት ከም ዝሰርሐት ዝተዛረበት ተጠቃሚት ናይ ስልጠና ከድጃ መሃመድ ንጉስ፣ በቲ ስልጠና ናብ ዲዛይነርነት ተሰጋጊረ ትብል። ካብቲ እቲ ምስራሕ ናይ ማእለማ ዋላ ሓደ እንተኾነ ምስኡ ዝያዳ ግን ሕብሪ ርኢናዮ ሰሪሕናሉ ዘይንፈልጥ፣ ካብ ሰለስተ መሰረታውያን ሕብሪ ኣወሃሂድካ ዝተፈላለየ ሕብሪ ከም ትሪኦ ዘለኻ፣ እዚ ሕብሪ ናይ ሻርባታት ብኸምኡ ቀሲመ ኣለኹ ማለት ካብ ኣላሚሲ ዲዛይነር ኮይነ ኣለኹ እየ ድብል ኣነ ሕጂ። ዝያዳ በቲ ናይ ሕብሪ ምስታይን ኣወሃሂድካ ምስራሕ። ኣብ መዓልቲ ክንደይ ተፍርዪ? ሙሉእ መዓልቲ ስለ ትውዕለሉ ሲ ዝዓቕምኻ ክልተ ሻርባ፣ ሓደ ሻርባ ተውፂእኻ ከም ናትካ ስራሕ ወይ ከምቲ ናይቲ ዓይነት ሕብሪ ትሰርሖ ሻርባ እዩ። ከም እንደገና ከዓ በብዓይነቱ ፍሉይ መኮተን በኮተን እዩ። ካብ ማእኸል ዓድና ድፈረየ ብናህና ፃዕሪ ናይ ብሓቂ ፍሉይ ዝኾነ ስራሕ ኢና ንሰርሕ ዘለና እየ ድብል ኣነ። ካልእ ርእይቶኣ ዘካፈለትኒ ሰልጣኒት ንግስቲ ሓድጉ ብወገና፣ እቲ ስልጠና ተወሳኺ ናይ ዕዳጋ ዕድል ንኽረኽባ ከም ዝሕግዘን ትዛረብ። ዝያዳ እዚ ፍርያት እዚ ከዓኒ ኣብ መንእሰያት ይኹን ዋላ እውን ኣብ ናይ ቁሪ ቦታ ይኹን እቲ ኮተን ብኮተን ተሰርሐ ፈትልታት ብምስራሕና ዋላ እቲ ሕብሪ ኣቀናቢርና ነቲ ፍርያት እዚ ኣፍሪናዮ ዘለናስ ካብቲ ብሓደ ዓይኒ ዕዳጋ ዝነበርናዮስ ክልተ ዓይኒ ዕዳጋ፣ እንደገና ሻርባታት እውን በብዓይነቱ ዓይኒ ዕዳጋ ዝሓዘ ስለ ዝኾነ ካብትን ካብትን ኢልካስ እቲ ዕዳጋኻ ይረጉድ ምዃኑ እየ ክርደአኒ ዝኽእል ማለት እዩ። ከድጃን ንግስትን ድሕሪ እዚ ስልጠና ዘለወን መደባት ነጊረናኒ ኣለዋ። ካብዚ ስራሕ እዚ ወዲእና ክንወፅእ ከለና ሲ ጉሩፕ ኮይንናስ ኣፍሪናስ ንደገ ንሰደድ ኣታዊ ክንገብረላ ንፅዕር እንሻላ። ከምቲ ዝደለናዮ ከዓ ክኾነልና ብጉሩፕ ክንምደብ ኢና፣ ቦታ ሒዝና ከምኡ ክነፍሪ ኢና። ብሓቂ ተማሂረስ ነቶም ዘርኢ ዝዘርኡስ ከበርክት እንተኾይነ ብዝተፈላለየ ዲዛይን ሻርባ ከምኡውን እዚ ናይ ሓበሻ እውን እንዳማዕበለ ምስኡ ማዕረ ማዕረ ገይረ ካብቲ ዝነበረኒ ንላዕሊ ውፅኢት ንክረኽበሉ ኢለ ኣነ ድልውቲ እየ። ማለት ዝያዳ ከማን ወሲኽናሉ ስለ ዝናስ ነቲ ወሲኽናሉ ዘለና ከዓ ሕጂ ብሕጂ እውን ዝተመጣጠነ ብሕብርታት ዝሰተየ እንደገና ዝተፈላለየ ዓይነት ስራሓት ኣፍርየስ ንሃገረይን ንነብሰይን ክኸውን ዝብል ተስፋ ኣለኒ። ድሕሪ እዚ ስልጠና እዘን ደቂ ኣንስትዮ ነቲ ዝቐሰምኦ ስልጠና ብግብሪ ንኽሰርሓሉ ብወገን ሚኒስትሪ ዕዮ እንታይ ዝተሓስበ መደብ ኣሎ ክብል ንኣወሃሃዲት ናይቲ መሰልጠኒ ማእከል ሌላ ዮሴፍ ሓቲተያ፣ እዚ ዝስዕብ ምላሽ ሂባ ኣላ። እዘን ተምሃሮ እዚአን ሰልጢነን ምስ ተመረቓ ከዓኒ ናይ ስራሕ ደገ ብምኽፋት በቲ ክመሃራሉ ዝጸንሓ ዓውዲ ከዓኒ ናብረአን ንምምሕያሽ ስድራ ጠዊረን ንምኻድ ዝተፈላለዩ ናይ ስራሕ ደገታት ብምኽፋት ናብ ስራሕ ክኣትዋ መገዲ ከፍት ንጽዕር። ብርሃነ በርሀ ንድምፂ ኣሜሪካ ኣስመራ። የቐንየልና ብርሃነ በርሀ ካብ ኣስመራ። ድምፂ ኣሜሪካ ትሰምዑ ኣለኹም ብ19ን 25ን ሜትር ባንድ ሓፂር ማዕበል ከምኡ እውን ብኢትዮሳት ካብ ዋሽንግተን ዲሲ ዝመሓልፍ ድምፂ ኣሜሪካ። ናብ ካልኣይ ክፋል መደብ ደቂ ኣንስትዮን ሕፃናትን ክንሓልፍ። ብርሃን ወልደ ገብርኤል ብምኽንያት ኩናት መሃያ ዘይትረክብ ብምንባራ ኣብ ጎደናታት መቐለ ብዓረብያ እናዞረት ኣስቤዛ ክትሸይጥ ድሕሪ ምጽናሕ፣ ሕጂ ግን ኣብ ጎደና ኣስቤዛ ምሻጥ ጠጠው ኣቢላ ናብ ናይ ዩኒቨርሲቲ ስራሓ ተመሊሳ ኣላ። ጎኒ ጎኒ ድማ ንእሽተይ ሹቕ ከፊታ ስራሓት ንግዲ ተሳልጥ ኣላ። ብርሃን ወልደ ገብርኤል ሙሉጌታ ኣጽብሃ ዳግም ኣብ ኣክሱም ረኺብዋ ኣሎ። እዚ ዝስዕብ እውን ልኢኹ ኣሎ። ኣብ ዩኒቨርሲቲ ኣክሱም መምህር ክፍሊ ትምህርቲ ጋዜጠኝነትን ኮሙኒኬሽንን ብርሃን ወልደ ገብርኤል በዓልቲ ሓዳርን ኣደ ሓደ ቆልዓን እያ። ብምኽንያት ኣብ ትግራይ ዝነበረ ኲናት ንልዕሊ 2 ዓመታት መሃያ ኣይተኸፈላን ነይሩ። ኣብዚ እዋን ንስምምዕ ፕሪቶርያ ስዒቡ ብዝተፈጸመ ገለ ናብ ንቡር ዝምለሱ ኩነታት ዩኒቨርሲታት ፌዴራል ናብ ኣገልግሎቶም ክምለሱ ብዝተገበረ ጻውዒት መሰረት ናብ ስርሓ ተመሊሳ እያ። ሐዚ ኣብ ከተማ ኣክሱም እየ እኒኤኹ። ካብ ከተማ መቐለ ላብ ኣክሱም መፂና፣ ምኽንያቱ ትምህርቲ ተምሃሮ ክጅመር እዩ ልብል ነገራት ስለለሎ ተምሃሮ እቲ ዩኒቨርሲቲ ክፅውዕ እናተዳለወ ስለዝኾነ ንዕኡ ኢልና ኢና መፂና። ሕዚ ኣብ ኣክሱም ኢና ተራኺብና እሞ፣ ኩነታት ናብራኺ እንታይ ይመስል? ብዛዕባኡ እስቲ ቁሩብ ኣውግዕኒ። ቅድሚ ሕዚ ተውግዒ እንተለኺ ንግሆ ተላዒልኺ ናብ ዕዳጋ ኣስቤዛ ዝሽወጠሉ ኣስቤዛ ገዚእኺ ብጋሪ ሒዝኺ ክሳብ ምሸት ሰዓት 2፣ 2ን ፈረቓን እናዘርኺ እናሸጥኺ ትውዕሊ ነይርኺ እሞ ሕዚ ኸ እንታይ ትመስል? ሕዚ ያው ኣብትና ጎደና ወይ ኣብቲ ደገ ወፂኻ ዝሰርሖ ስራሕ ስለለይስራሕ ኣሎ፣ ከምኡ ለይቲ ተላዒለ ገለ ዝሰርሐሉ ግዜ የብለይ። ሕዚ ምድላዋተይ ኣብና ምምሃር ምስትምሃር ግድን እዩ። ግዜ ምስቲ ናይ ኹናት ዝሓለፍናዮ ስነ ኣእምራዊ እንትናት ብዙሕ ነገራት ፀገማት ስለዝሓለፈ ዓርሰ ምድላውና ምግባር እዩ። ኣብቲ ክነምህሮ ንኽእል ማለት እዩ። ሓደ ዶክመንታት ኣብቲ ዩኒቨርሲቲ እውን ብዙሕ ዝተዛዕነወ እቲ ሞጁላት እቶም ነምህሮም ዓይነት ሃርድ ኮፒ ብሕዚ ክነግኒ ስለለይንኽእል ብለለና ዶክመንትታት ናብ ምድላው ምዕራፍ እዩ እኒኦ። ንዳለ ኣለና፣ ይዳለ ኣለኹ። ካብኡ ቀፂሉ ብታ ንግዲ እታ ሹቕ ዝበልኩኻ እሳ ስለዝኸፈትና ኣብኡ ለኒኦ። ስለዚ ለይቲ ብዙሕ ተላዒለ ሃርኮትኮት ልብለሉ ብዙሕ ድኻምና ጉልበት የብሉ። ናይ ስራሕ ቦታ ዩኒቨርሲቲ ኣክሱም ቅድሚ ኲናት ዝነበርዎ ናውቲ ትምህርትን ናውቲ ቤት ጽሕፈትን ዓንዮምን ተዘሪፎምን እዮም ዝበለት ብርሃን፣ ስራሕ ንምጅማር ባህጊ ስለ ዘለና ጥራሕ ግን ብውሱን ድጋፍ ንምጅማር ንዳሎ ኣለና ትብል። እቲ ቢሮና ሕዚ ርኢኻዮ ንእሽተይ ተጸራርዩ እዩ እምበር ብጣዕሚ ዘሰክፍ፣ ኣሽንኳይዶ መምሃሪ ክፍሊ ወይ ቢሮ ኢልካ ክትጽውዖ ብጣዕሚ ብዘሰክፍ ደረጃ እዩ ነይሩ። ብዙሕ እቲ ንብረት ብዋናነት ዓንዩ እዩ። እቶም ላቦራቶሪ ነምህረሎም ነበርና ኮምፒውተራት፣ ብዙሓት ነገራት ስኢናዮም ኢና። ዳርጋ ምንም የብሉ ማለት ይከኣል እዩ። እቲ በርታት ተበናቒሩ እዩ። ብለሎ ስኢልካ ዝተጸጋግነ እዩ እኒኦ። ሕዚ ብዋናነት እንታይ እዮም ዝሰርሑ ኣለዉ? እዞም ናይ ተምሃሮ ኣገልግሎት፣ ናይ ሬጅስትራር፣ ከምኡታት እቶም ናይ ዲፓርትመንት እሳቶም እዮም ንእሽተይ ስራሕቲ ይሰርሑ ኣለዉ እምበር፣ ብዙሕስ እቲ ዩኒቨርሲቲ ብዙሕ ዕንወት ወይ ጉድኣት በፂሕዎ እዩ። ብዙሕ ዕንወት እኒኦ እዩ፣ ግን ዋላ እቲ ዕንወት ሃልዩስ እስቲ ንኸድ ንጀምር ብልብል ኢና እምበይ፣ ከምቲ ረእኻዮ እዩ። ካሊእ ክፍሊ ኢና ስለ እቲ ናይ ትምህርቲ ናይ ምምሃር ምስትምሃር ኸይዲ እሽካዕ ልጅመር ቅድመ ምድላው ናይ ምግባር ስራሕ እዩ እኒኦ። ኣብቲ ጽንኩር እዋን ብርሃን ንባዕላን ንስድራኣን ንምዕንጋል ኣብ ከተማ መቐለ ኣደባባይ ሓውዜን ዝተፈላለዩ ንምግብነት ዘገልግሉ ፍራምረን ብዛዕባኡ እስቲ ቁሩብ ኣውግዕኒ። ቅድሚ ሕዚ ተውግዒ እንተለኺ ንግሆ ተላዒልኺ ናብ ዕዳጋ ኣስቤዛ ዝሽወጠሉ ኣስቤዛ ገዚእኺ ብጋሪ ሒዝኺ ክሳብ ምሸት ሰዓት 2፣ 2ን ፈረቓን እናዘርኺ እናሸጥኺ ትውዕሊ ነይርኺ እሞ ሕዚ ኸ እታ ህይወትኺ እንታይ ትመስል? ሕዚ ያው ኣብትና ጎደና ወይ ኣብቲ ደገ ወፂኻ ዝሰርሖ ስራሕ ስለ ዘይስራሕ ኣሎ፣ ከምኡ ለይቲ ተላዒለ ገለ ዝሰርሐሉ ግዜ የብለይ። ሕዚ ምድላዋተይ ኣብና ምምሃር ምስትምሃር ግድን እዩ። ግዜ ምስቲ ናይ ኹናት ዝሓለፍናዮ ስነ ኣእምራዊ እንትናት ብዙሕ ነገራት ፀገማት ስለ ዝሓለፈ ዓርሰ ምድላውና ምግባር እዩ። ኣብቲ ክነምህሮ ንኽእል ማለት እዩ። ሓደ ዶክመንታት ኣብቲ ዩኒቨርሲቲ እውን ብዙሕ ዝተዛዓነወ፣ እቲ ሞጁላት፣ እቶም ነምህሮም ዓይነት ሃርድ ኮፒ ብሕዚ ክነግኒ ስለ ለይንኽእል ብለለና ዶክመንትታት ናብ ምድላው ምዕራፍ እዩ እኒኦ። ንዳለ ኣለና፣ ይዳለ ኣለኹ። ካብኡ ቀፂሉ ብታ ንግዲ፣ እታ ሹቕ ዝበልኩኻ እሳ ስለ ዝኸፈትና ኣብኡ ለኒኦ። ስለዚ ለይቲ ብዙሕ ተላዒለ ሃርኮትኮት ልብለሉ ብዙሕ ድኻምና ጉልበት የብሉ። ግን ኣብ ገዛይ ምስ እቲ ለለና ገዛ ስራሕ ላሰራሕኻ፣ እቲ ናይ ንግድና፣ እቲ ናይ ትምህርቲ፣ ናይ ምምሃር ምስትምሃር ኸይዲ እሽካዕ ልጅመር ቅድመ ምድላው ናይ ምግባር ስራሕ እዩ እኒኦ። ናይ ስራሕ ቦታ ዩኒቨርሲቲ ኣክሱም ቅድሚ ኲናት ዝነበሩ ናውቲ ትምህርትን ናውቲ ቤት ጽሕፈትን ዓንዮምን ተዘሪፎምን እዮም ዝበለት ብርሃን፣ ስራሕ ንምጅማር ባህጊ ስለ ዘለና ግን ብውሱን ድጋፍ ንምጅማር ድሌት ኣለና ክትብል ተዛሪባ። እቲ ቢሮና ሕዚ ርኢኻዮ ንእሽተይ ተጸራርዩ እዩ እምበር ብጣዕሚ ዘሰክፍ፣ ኣሽንኳይዶ መምሃሪ ክፍሊ ወይ ቢሮ ኢልካ ክትጽውዖ ብጣዕሚ ብዘሰክፍ ደረጃ እዩ ነይሩ። ብዙሕ እቲ ንብረት ብዋናነት ዓንዩ እዩ። እቶም ላቦራቶሪ ነምህረሎም ነበርና ኮምፒውተራት፣ ብዙሓት ነገራት ስኢናዮም ኢና። ዳርጋ ምንም የብሉ ማለት ይከኣል እዩ። እቲ በርታት ተበናቒሩ እዩ። ብለሎ ስኢልካ ዝተጸጋግነ እዩ እኒኦ። ሕዚ ብዋናነት እንታይ እዮም ዝሰርሑ ኣለዉ? እዞም ናይ ተምሃሮ ኣገልግሎት፣ ናይ ሬጅስትራር፣ ከምኡታት እቶም ናይ ዲፓርትመንት እሳቶም እዮም ንእሽተይ ስራሕቲ ይሰርሑ ኣለዉ እምበር፣ ብዙሕስ እቲ ዩኒቨርሲቲ ብዙሕ ዕንወት ወይ ጉድኣት በፂሕዎ እዩ። ብዚ ኣጋጣሚ ክብሎ ልደሊ፣ ማለት ግዱሳት ኣካላት ይምልከተና ኢሉ ይብሉ። እቲ ዩኒቨርሲቲ ብሓሳብ ይኹን ዋላ ብኻሊእ ክሕግዝዎ ዝኽእሉ ኣካላት ተሃልዮም፣ ብዚ ኣጋጣሚ መልእኽተይ እየ ከሕልፍ ልደልና። ብዙሕ ዕንወት እኒኦ እዩ፣ ግን ዋላ እቲ ዕንወት ሃልዩስ እስቲ ንኸድ ንጀምር ብልብል ኢና እምበይ፣ ከምቲ ረእኻዮ እዩ፣ ካሊእ ክፍሊ ኢና። እሱ ስለ ብጣዕሚ ለሕዝን እዩ እቲ ዝበፅሖ ዕንወት ማለት ደልየ እየ። ንውላዳ ዝተመጣጠነ ምግቢ ንምቕራብ ተሊማ ኣብ ጎደና እናተዘዋወረት ትሸይጥ ዝነበረት ብርሃን፣ ኣብዚ ሕዚ እዋን እትረኽቦ ኣታዊ ንስድራኣ እኹል ምዃኑ ድማ ትዛረብ። እግዚኣብሔር ይመስገን፣ ሕዚማ እወ ተመስገን። ሓደ እቲ መሃያ ብባዕሉ ምስዳዱ ሓደ ቁም ነገር እዩ። እታ ንግዲ ላብኣ ተለና ምቕጻልና ኣለ ገና ሽሕ እኳ እቲ ቦታ ገና ላለመድናዮ፣ እቲ ከባቢ ላተላመድኻ ንግዲ ኣብ መጀመርያ ለ እንትን ስለ ለይኮን፣ ግን ምጅማርና ባዕሉ ዓብዪ ጸጋ እዩ። ካብኡ እቲ መሃያ ምስዳዱ ለ ጽቡቕ እዩ። ሕዚ ተመስገን፣ ወደይ ታይ ይምገብ፣ ታይ ክኾን እኒኦ ገለ እሱታት ለጨንቐን ነገር የኾነ ኣማሪጸ ልደለኽዎ ብልደለኽዎ ሰዓት ኣብ ልደለኽዎ ግዜ ናብ ምምጋብ ዓቕሚ እኒኦኒ ኢለ እየ ልኣምን። ብኡ እግዚኣብሔር ይመስገን ሕዚ ጽቡቕ እዩ። ተመስገን እዩ። ኣብዚ ሕዚ እዋን ተፈጢሩ ዘሎ ሰላም ክጠናኸር ትምኒታ ምዃኑን ብቕልጡፍ ድማ እቲ ትሰርሓሉ ዩኒቨርሲቲ ተምሃሮ ተቐቢሉ ናብ ስሩዕ ስራሓ ክትኣቱ ዘለዋ ድልውነትን ተስፋን እውን ገሊጻ እያ ብርሃን። ንድምፂ ኣሜሪካ ሙልጌታ ኣጽብሃ፣ መቐለ። ሰማዕትና ቀጺሉ። እዚ ሬድዮ ንትከታተሉና ብሓጺር ማዕበል ብ19፣ 25 ሜትር ባንድ፣ ሳተላይት ኢትዮሳት፣ ከምኡ እውን ብዩቱብን ፌስቡክን ብቐጥታ ዝፍኖ ድምፂ ኣሜሪካ እዩ። ድምፂ ኣሜሪካ ብኣቆጻጽራ ሰዓት ኢትዮጵያ ካብ ሰዓት 4 ክሳብ 4:30፣ ከምኡ እውን ብኣቆጻጽራ ሰዓት ኤርትራ ካብ 10 ክሳብ 10:30 ምሸት መዓልታዊ ዝፍኖ ናይ ፍርቂ ሰዓት መደብ እዩ። ክቡራት ሰማዕትና፣ በዚ እምበኣር ሓፈሻዊ መደብና ንዛዝም ኣለና። ጽባሕ ሓሙስ ተረኛ መደብ ጥዕና እዩ። ካብ ዓድዋ ንኹነታት ጥዕና ዓድዋ ዝምልከት ጸብጻብ ንምስራሕ ኣለም ፍስሃ ናብቲ ከባቢ ተጓዒዙ ነይሩ። ስለዚ ጽባሕ ተኸታተሉና። ዝተረፈ ምሳና ስለ ዘምሰኹም ብዙሕ ነመስግን። ተወልደ ወልደ ገብርኤል፣ ደሓን ሕደሩ።